ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ። ሕጂ ሓደ ፍልይ ዝበለ ጋሻ ኢና ዓዲምናልኩም ዘሎና። ምናልባት ቶም ዘርከብኩምሉ ክትዝክርዎ ተስፋ ንገብር። በዛ ሒዝዋ መጺኡ ዘሎ ሳክስፎን ከተለልይዎ ተስፋ ንገብር። ሕራይ እሞ ምናልባት ቶም ኣብቲ እዋን እቲ ዘርከብኩምሉ ገሚትኩም ክትኮኑ ተስፋ ንገብር። ናይ ሎሚ ዕዱምና ገዲም ኣባል ፖሊስ ሙዚቀኛ ኤርትራ ነበር፣ ሙዚቀኛ ገብረ መድህን ገብረ እግዚኣብሔር ፍስሃ ብሪኮ ዝፍለጥ እዩ። እሞ ሪኮ፣ መጀመርያ እንኳዕ ደሓን መጻኻ፣ ክብረት ይሃበልና። ኣነ እውን ከመስግን በዚ ጻውዒት ዝገበርኩምለይ ናይ ብሓቂ ከመስግን እግባእ። እቶም ዘርከቡልካ ግድን ፈሊጦምኻ ኣለዉ፣ ንዘይፈልጡኻ ክትላለ ከመይ ይመስል ድሕረ ባይታኻ? ኣነ ዝተወለድኩሉ ቃቕ ኣብዳ ዞባ ደቡብ ንኡስ ዞባ ድባርዋ እየ ተወሊደ። ብዝኾነ ይኹን መንገዲ ብ1939 ዓመተ ምህረት ፈረንጂ። እሞ 81 ዓመት ጌርካ ኣለኻ? እወ፣ 81 ዓመት ገይረ ኣለኹ። እሞ በዛ ኣነ ዝርእየካ ዘለኹ ኣቐዲሙ እውን ኤርምያስ ኣስፍሃ እውን ሓቢሩኒ ነይሩ። 81 ዓመት ዝገበርካ ግን ኣይትመስልን። ጌና ኣብ ስራሕ እውን ኢኻ ትነጥፍ ዘለኻ። እወ፣ ስጋብ ሕጂ ኣብቲ ዘለኹ ቦታ ከም መራሕ ማኪና ኮይነ ኣብ ቅድስቲ ማርያም ሆስፒታል ከም መራሕ ማኪና ኮይነ የገልግል። ሚኒባስ? ሚኒባስ ኮስተር ስጋብ ሕጂ የገልግል ኣለኹ። ብዝኾነ ይኹን ጥዕና እውን እግዚኣብሔር ይመስገን ብጣዕሚ ጽቡቕ ኣለኹ፣ ነመስግኖ ንኣምላኽ። ሕራይ፣ እስኪ ካብ ምንታይ ኮን ይኸውን? እቲ ዕድሜኻ 81 እዩ፣ ጌና መራሕ መኪና ኣለኻ፣ ዝርእየካ ዘለኹ ኣቃውማኻ እውን ምናልባት ተኸታተልቲ ይርእይዎ ስለ ዘየለዉ ክኸውን ይኽእል። ትሕቲ ዕድመኻ ኢኻ ዘለኻ። ካብ ምንታይ ኮን እዩ እዚ? እወ፣ ብዙሓት እውን ኣብ ኣስመራ ዘለዉ መንእሰያት ወይ እቶም ዝነበሩ ቀዳሞት መሓዙተይ ይኹኑ ወይ ቅድመይ ዘለዉ ወይ ብድሕረይ ዘለዉ፣ እንታይ ኢኻ ትበልዕ? እንታይ ኢኻ ትሰቲ? ብዛዕባ ምንታይ ኢኻ ዕድሜኻ ኸ ስጋብ ክንድዚ እንዳኾነስ ሕማም ዓይነት ሓሚምካ ዶ ትፈልጥ? መርፍእ ተወጊአ ኣይፈልጥን እየ ኣነ ብመዋእለይ ዕድመይ ሙሉእ። እንታይ ትብል? ኮይኑ መርፍእ ተወጊእካ ኣይትፈልጥን? ኣይትፈልጥን እየ። መርፍእ ዝበሃል ተወጊአ ከማን ኣይፈልጥን እየ። ብዝኾነ ይኹን ኣነ ሕጉስ እየ ብደቀይን ብዝኾነ ይኹን ምኽንያት ሓደ ዝኾነ ነገር ኣብ ህይወተይ ይኹን ኣብ ዝኾነ ዓይነት ገጢሙኒ ኣይፈልጥን እዩ። ንዝኾነ ዓይነት ድማ ባእሲ ይኹን ገለ ይኹን ከም ዓራቂ መጠን እምበር ከም ዝኾነ ይኹን መንገዲ ኣብ ሓንጎለይ ህልው የለን። ተንኮል ዝበሃል ኣይፈልጥን እየ። ብዝኾነ ዓይነት ኣነ ንህዝበይን ነቲ ከማይ ዝኣመሰሉ መንእሰይን ከማይ ዝኣመሰሉ ዓበይትን ዝኾነ ይኹን ኣተሓሒዘ ንሰላም መራሒ መንገዲ እየ ዝኸይድ ኣነ። ጽቡቕ፣ እዚ እውን ርእሱ ዝኸኣለ ካልእ ዕላል እዩ፣ ግን ናብቲ ቀንዲ እንዕለሉ ጉዳይ ኢና ክንሰገር ሕጂ። ዕድመን ጥዕናን ንምነየልካ፣ ቀጻሊ ክኸውን ከምዚ ዓይነት ህይወት። ብሪኮ ክንጅምር። እዛ ሪኮ ትብል ሳጓ ብኸመይ እያ ለጊባትካ? ሪኮ ዝብል ስም ዝለገበኒ ኣብ ፖሊስ ኦርኬስትራ ምስ ኣተኹ፣ ምስ ወጻኹ፣ ኣብቲ እንዳ ስትራኪን ፎርስ ዝበሃሉ ዝነበሩ ምስኦም እየ ሙዚቀኛታት ኣትየ። ደሓር እዛ ሪኮስ ከመይ ገይራ መፂኣትካ ዝብል ሕቶ እንዲ ቀሪብና፣ ኣነ ክምልሸላ ድማ ዋላ ከባድ ኣይኮነትን፣ ቅልል ዝበለት ሕፅር ቢለ ከምስ። ምክንያቱ ኢድራውሊኮ እዮም ዝብሉኒ ቀደም፣ ከምዚ ማይ ዝዕሪ ኢድራውሊኮ ገለመለ ቀንጠመንጢ እየ ድሕዝ ነይረ። ሕጂ ንዓ ሒዘ ከለኹ፣ ዋ፣ እዚ ፍልጠት እዚ ሒዝካ ዘለኻስ ሓደ እዩ፣ ሓደ ንስኻስ ሓደ ሪኮ ኢኻ ንስኻ። ሪኮ ማለት ድማ ሃብታም ማለት እዩ። ሃብታም ማለት ሪች ማለት እዩ፣ ጥልያን ክትርጎም ከሎ። እዚ ጥበብ እዚ ንዓኻሲ ከዕብየካ ዝኽእል፣ ብኻልእ ምኽንያት ድማ ከማዕብለካ ዝኽእል ስለ ዝኾነ ሪኮ ኢለካ ኣለኹ ብለኒ። ሓደ እዩ። ሓደ ኣብ ጥልያን ዝተማህረ ሽሙ እኳ የለን፣ ድሕሪ መይቱ ኸውን ወይ ክህሉ እውን ኣይንፈልጥን፣ ኣብ ካልእ ዓዲ እውን ክህሉ ክእል ይኸውን። ብኸምኡ ዓይነት እያ ኣነ እዛ ሪኮ ትበሃል። ሕጂ ሽም ዳርጋ ካብ ሽመይ እዚ ዝያዳ ንሳ እያ ትፍለጥ። ዋላ ዝኾነ ሰብ ሕጂ ገብረመድህን ገብረእግዚኣብሔር ተበሉኒ ኣይፈልጡንን እዮም። ዋላ እንታይ ደኣ ሪኮ እንድሕር ኢልካ ኩላ ብምልኣ ትፈልጠኒ። ዝኾነ ኮይኑ ኣብ ከምኡ እያ እታ መግለጺት። ቀጽለልና እቲ ታሪኽ ህይወትካ። ኣብ 1939 ኢኻ ተወሊድካ። እስከ ብድሕሪኡ ህይወትካ ከመይ ቀጸለ? ካብኡ ዓቕሚ ኣዳም ምስ ኣኸልኩ ወዲ 25 ምስ ኮንኩ ወታደር ኖርማል ናይ ፖሊስ ኣብ ኣቑርደት ናይ ፖሊስ ተኸቲበ ነይረ። ሽዑ 1961 ፈረንጂ እየ ተኸቲበ። ከምኡ እንዳበልኩ ናብ ሰምበል ተመሪፀ፣ ሙዚቃ የድልዩና ኢና ምስ በሉ ተመሪፀ ብሙዚቃ ኣብኡ ኣትየ ተማሂረ፣ ብግቡእ ተማሂረ። ሓደ ፈረንጂ ስትሪንች ዝበሃል ጥልያን እዩ ምሂሩና ንፖሊስ ኦርኬስትራ። ግን ኣመሰራርታ ናይ ፖሊስ መጀመርያ ብ1958 እያ ተመስሪታ። ኢንስትሩሜንት ዘየለ ከሎ ሽዑ ክሌሮ ገለመታት በሃል፣ ቤዝ ጊታር፣ ኖርማል፣ እዚ ኖርማል ገለመታት እዩ ነይሩ። ሕጂ ግን ብድሕሪኡ ግን ተላ ዑቕቢት እቲ ከመይ ደኣ መሰለ ኢንስትሩሜንት እዚኣቶም የድልዩኒ ባዕሉ ቆጺሩ ካብ ኦርፋን ገለመታት ኣምጺኡ እታ ክስታይ ተላ ዑቕቢት ጀነራል ብግቡእ ካብ ዓዲ እንግሊዝ ኢንስትሩሜንት ኣምጺኡ እዩ ኣማዕቢልዋ። ብዝኾነ ይኹን ከምዚ እንዳበልና ንኸይድ ኔርና። እቲ ካልእ ግን ቀስ ኢልና ድማ እንዳዘከርኩ ክብለካ ክእል እየ። ቅድሚ ፖሊስ ምዃንካ ኣብ ሙዚቃ ዝነበረካ ስምዒት ወይ እንታይ ዝንባሌታት ነይሩካ? ኣነ ኣብ ከምኡ ወተሃደር ምስ ኮንኩ እየ እቲ ሙዚቃ ብዙሕ እኳ ኣፍልጦ ኣይነበረንን፣ ግን ብዝኾነ ይኹን መንገዲ ኣብቲ ፖሊስ ምስ ኣተኹ ሰምበል ኢና መጺና። ሰምበል እዩ ነይሩ እቲ ቤዝ ናይ ፖሊስ ብምሉኡ። ሕጂ ኣብኡ ዝነበሩ በዓል ነጋሽ ተኬ፣ በዓል ዩኑስ እብራሂም፣ በዓል ኩላቶም እቲ ሙዚቀኛታት ዝነበሩ እሰምዖም ስለ ዝነበርኩ ናብኡ ሽዑ ኣነ ናብኡ ክኣቱ ሓቲተ ተፈቒዱለይ። እሞ ደሓር ካብኡ ንኔ ኖታ ተማሂረ ብግቡእ ሳክሲፎን፣ ክላርኔት፣ ትሮምፔት፣ ዝኾነ ኢንስትሩሜንት በዓል ሶፕራኖ ገለ ዝበሃል ኢንስትሩሜንት ብምሉእን ክመልኽ ክኢለ። ኣባል ፖሊስ ምስ ኮንካ? ኣባል ፖሊስ ምስ ኮንኩ እየ። ቅድሚኡ ግን ዝኾነ ይኹን ዝንባሌታት ኣይነበረካን? ኣይነበረን። ብዝኾነ ይኹን ኣብኡ ምስ ኣተኹ እየ እዚ ኩሉ ክፈልጥ ክኢለ፣ ክሰምዖም ክኢለ፣ ክርእዮም ክኢለ። ካብኡ ግን ሓዲሩኒ። ኣነ ሕጂ መጀመርያ ኣብ ባህሊ ኢሎም ኣእትዮምኒ። እቲ ባህሊ እንታይ ዓይነት ይመስለካ? ከበሮ ከምዚ ባህላዊ ከበሮ ክትሃርመልና ገለ ኢሎምኒ። ካብኡ ንኔ ግን ኖታ ተማሂረ ኢንስትሩሜንት ሓደ ኣርባዕተ ዝኾነ ኢንስትሩሜንት ክኢለ፣ ክላርኔት፣ ሶፕራኖ፣ ኣልቶ ሳክስ፣ ቴነር ሳክስ እዚአን ክመልኽ ክኢለ ነይረ። እንተኾነ ግን ካብ ዝገድፎ ግን ዳርጋ ብ1977 ዳርጋ 30 ዓመት ኮይኑ ካብ ዝገድፎ። በየነይቲ መሳርሒ ሙዚቃ ኢኻ ጀሚርካ? መጀመርያ ኢንስትሩሜንት ዝበሃል ኣይነበረን ቀደም። በዓል ክሌሮ ዝበሃል ናእሽቱ ክሌሮ ኣለዋ፣ ከምዘን ባንዴራ ዘውርዱ ገለመታት፣ ብኣ ኢኻ ትፍተን። ተፈቲንካ ካብኡ እንዮ ኢንስትሩሜንት ትዕደለካ። ኣጻብዕትኻ፣ ከንፈርካ፣ ስንኻ፣ ዝኾነ ይኹን ተራኢኻ ኢኻ ትኣቱ። ሕጂ ንዓይ ኣብ ምንታይ መጀመርያ ክላርኔት እየ ተማሂረ። ክላርኔት ትበሃል ተሃሪሙ። ካብኡ እንዮ ሶፕራኖ፣ ሳልሳይ ኣልቶ ሳክስ፣ ራብዓይ ቴነር ሳክስ እንዳማዕበልኩ ስለ ዝመጻኹ፣ ኣብኡ እንዮ ስጋብ ክንድዚ በጺሐ። እዘን ኣርባዕተ ኢንስትሩሜንት ክመልከን ክኢለ። ስጋብ 1977 ተጻዊትና ኣብቲ ናይ ፖሊስ ኦርኬስትራ። ካብኡ ሃገራዊ ጻውዒት ስለ ዝነበረ፣ ሃገራዊ ጻውዒት ድማ እታ ፖሊስ ባንድ ትበሃል ብምሉኣ ንሃገር ጻውዒት ከይዶም ብምሉኦም። ሕጂ ካብ ከምኡ ጠጠው ኢልና ስለ ዝነበርና፣ ካብኡ እንዮ ኢንስትሩሜንት ዝበሃል ክሕዝ ኣይከኣልኩን። ምስቶም ዝነበሩ እታ ባንድ ትበሃል ፈሪሳ ስለ ዝኾነት፣ ኣብ ከምኡ ጥራይ ትውዳእ እታ ነገር። ኣባል ፖሊስ ባንድ መኣስ ኢኻ ኾንካ? ብ1963። ንሳ ግን ብ1958 እያ ቆይማ። እወ፣ እቲ ዝቆመትሉ እንዲሱ ካልኦት ኣቃውማ ዝነበሩ ካልኦት እዮም ኣቃውማ ዝነበሩ። ንሳቶም ሕጂ ተመስሪቶም ብ1958 ዝተመስረተትሉ እንድዩ። ካብኡ ግን ጀነራል ተላ ዑቕቢት ኢንስትሩሜንት ካብ ዓዲ እንግሊዝ ኣምጺኡ ክመሃሩን ኖታ ክፈልጡን ብግቡእ ብሕጋዊ ኖታ ክፈልጡን ክምህሩን ክጽሕፉን ከንብቡን ኣረንጅ ክገብሩን እንተ ደኣ ኮይኖም ሓደ ምሁር ኣካል ክህሉ ኣለዎ ተባሂሉ ሓደ ፈረንጂ እዩ ነይሩ፣ ትሪንች ዝበሃል፣ ንሱ እዩ ምሂሩና። ንሳቶም ተማሂሮም እቶም ቀዳሞት፣ እቶም ቀዳሞት ዝተማሃሩ ድማ ንዓይ ኣምሂሮምኒ። ኣብ ከምኡ እንዳበልና እንዳቐጸልና እቲ ሃገራዊ ጻውዒት 77 እቲ ፈርስት ሚሊተሪ እታ ናይ ሙዚቀኛታት ናይ ፖሊስ። እስከ ከመይ ጸኒሓትካ እታ ፖሊስ ባንድ? ብሓቂ እቶም ክኢላታት ዝበሃሉ ኣብ ኤርትራ ዝነበሩ ንሳቶም እዮም። ነታ ሃገር ክጉስጉሱን ብዝኾነ ይኹን መንገዲ ናይ ብሓቂ ሓቀኛታትን እሙናትን ዝነበሩ ኣብቲ ፖሊስ ባንድ። እቲ ደርፊ ናቶም ድማ ክሳይ ደይኮነ ኣፍቅርኒ ኣፍቂረካ ደይኮነሲ ሃገራዊ ጻውዒት፣ ሃገር ዝጉስጉስ፣ መንእሰያት ዝጉስጉስ ዝነበረ ስለ ዝኾነ እቲ ኩሉ ዝገብርዎ ዝነበሩ ሕጂ ክዝከር እንተ ደኣ ኮይኑ ወይ ከብል እንተ ደኣ ኮይኑ ንውሕ ዝበለ ግዜ ክወሃበኒ ኣለዎ። እንተዘይኮይኑ ግን ኣብ ኤርትራ እቲ ቀንዲ ጎስጓሲት ነበረት ማታ እያ። ማታ እያ። ደድሕሪኣ ግን ፖሊስ ኢና ነርና። እቲ ፖሊስ ሕጂ ክትርጎም ድሕሪ ኮይኑ ሓደ ሓደ ክገልጾ እንድሕሪ ኮይኑ ብዙሕ ንዓና እውን ዘጋጠመና ነገር ኣሎ። ብዙሕ ነገር በዓል ነጋሽ ተኪኤ እንታይ ይደርፉ ነይሮም፣ በዓል ዩኑስ እብራሂም እንታይ ይደርፉ ነይሮም፣ በዓል መሓመድ ብርሃን፣ በዓል ዓሊ ዓሲና፣ በዓል ብስራት ሃይለ፣ በዓል ዮሃንስ እስቲፋኖስ ብድሕሪ ቀጺሎም ድማ ብጣዕሚ ስምዒታዊ ዝኾነ ንመንእሰይ ዘተባብዕ ሃገር ብዘይ ሃገር ክነብር ኣይክእልን ዝብል ግጥምታት እንዳውፅኡ እዚ ኩሉ ኣብ ከምኡ ዝኣመሰለ ነይሩ። ዘሐጉስ ዝኾነ ስጋብ ሕጂ እውን ኣለዉ፣ ዝፃወቱ ኣለዉ። ምዛ ቴነር ሳክስ እስከ ኣላልየና። እንታይ እያ እዛ መሳርሒታት፣ እዚ መሳርሒ ሙዚቃ እዚኣ? እዚኣ ቴነር ሳክስ እንድያ ትበሃል። ቴነር ሳክስ ክንብል ከለና ሶሊስት እያ። እዚኣ ኣብ ዝኾነ ነገር ትኣቱ። እዚኣ በይንኻ ክትፃወተላ ትኽእል። ምስ ኢንስትሩሜንት፣ ምስ በዓል ቤዝ፣ ምስ በዓል ሊድ፣ ምስ በዓል ኦርጋን ኪቦርድ ማለት እዩ፣ ኮንካ እውን ክትፃወተላ ትኽእል ኢኻ። እዚኣ እታ ኣብቲ ኦርኬስትራ፣ ኣብቲ ባንድ ትበሃል፣ እዚኣ ብቐዳምነት እያ ትፅዋዕ። ድሕሪኣ ፃውዒት ከድልያ ዝኽእል ድማ ካልኦት ኣለዉ። ንኣብነት ንኹሉ ክሕዞ ዝኽእል እቲ ባክግራውንድ ናቱ ብምሉኡ ኦርጋን እዩ፣ ንኹሉ ክእዝዞ ዝኽእል ንሱ እዩ። ብኣያ እዮም ድቃነዩ፣ ወብኣያ እዮም ከማን ኩሉ ነገር ክምርሑ ዝኽእሉ። ግን እታ ዝዓበየት ድምፂ ዘለዋ እዚኣ፣ እታ ኣገዳሲት ትበሃል ቴነር ሳክስ እዚኣ እያ። ብኸምኡ ዲኻ መሪፅካያ ዶስ ኣጋጣሚ እዩ? መሪፀያ፣ ኣነ መሪፀያ። ምኽንያቱ በዓል ኣልቶ ሳክስ ቀጢን እዩ፣ ንደቂ ኣንስትዮ ድምፂ ዝፅውዕ እዩ። ቀጢን ድምፂ፣ በዓል ክላርኔት፣ በዓል ሶፕራኖ ገለመታ ኣብ ደቂ ኣንስትዮ ሓደ ሓይሊ ክህልወካ ኣለዎ ነዚኣ ክትሕዝ። ሕጂ ኣብ ከምኡ እየ ተመሪፀ፣ መሪፀያ ድማ ኣነ ድምፃ። ኣብ ምንታይ እቲ ሓይሊ? ናይ እስትንፋስ ድዩ? ሳምቡእ ክህልወካ ኣለዎ። እቲ ተዋህበካ ኖታ ብግቡእ እንተ ደኣ ትወፅእ ኾንካ ክትምረፅን ክትመርፅን ትኽእል ኢኻ ማለት እዩ። ክንደይ ግዜ ወሲዳትልካ ክትመልካ? ወሳኒ ስምዒት እንድዩ፣ ክህልወካ ኣለዎ ስምዒት። ንዝኾነ ዓይነት ንስኻ እንተ ደኣ ክትመልኮ እየ ክገብሮ እየ ትብል እንተ ደኣ ኮንካ ስምዒት ክህልወካ ኣሎ። ክገብር እየ እንተ ትብል ኮንካ ክትገብር ትኽእል ኢኻ። ማንም ሰብ ድኽልክለካ ሰብ የለን። ስምዒትካ እዩ ንዓኻ ክውስነልካ ድኽእል። ሕጂ ብዝኾነ ይኹን መገዲ እዚኣ ሓደ 6 ወር ኣቢላ ወዲኣትለይ። ንምምላኻ? እወ፣ ንምምላኻ። ክንደይ ገይራ ኣላ? እዚኣ ሕጂ ንኣብነት ካብ ትገድፋ 30 ዓመት እንዲ ኮይኑ፣ 30 ዓመት ገዲፈያ ኣለኹ ማለት እዩ ብሓፂር። ካብ 77 ስጋብ እዚ ሕጂ ዘለናዮ ሰዓታት የላን ምሳይ ክብል ይከኣል። ምኽንያቱ ግዜ ደሪትና፣ እቲ ግዜ ደሪትና፣ ስለ ደረተና ሓደ ኢንስትሩሜንት ናተይ የብለይን። ሽዑ ዝነበረ ፈሪሱ፣ እቲ ኢንስትሩሜንት በይ ከይዱ፣ ደሓን ቀስ ኢልና ንፈልጦ። ዋንነታ ናይ መን ድያ እዚኣ? እዚኣ ናይ ካልእ ሰብ እያ፣ ለሚነ የምፅያ። ክንደይ ገይራ ኣላ? ብ1963 ገይራ ኣላ ማለት እያ። እዚኣ ክትምስረት ኮላ እዛ ቴነር እዚኣ በብዓይነተን ድየን። 1963? 63 እየን በዓል እዚአን መፅአን፣ እዚአን ሓደስቲ። 57 ዕድመ ኣለዋ ማለት እዩ። እወ፣ ምኽንያቱ እዚአን ካብ ዓዲ እንግሊዝ እየን መፅአን። ካብ ካልእ ኢንስትሩሜንት በዓል ተስፋይ ጉሪንዲን እዩ ዘምፃልና ነይሩ፣ ወይ እንዳ ቺፕሪያን ዝበሃል ጥልያን ነይሩ። ካብ ክልቲኦም እዩ ተምፅኦም። እዚኣተን ብሽዑ እዮም ሰም ከለዉ እዮም ኣምፂኦመን ካብ ዓዲ እንግሊዝ። ተላ ዓቕቢ ጸሊብዎን፣ ተላ ዓቕቢ ንባቢ በቶም ሃብታማት ዘለዉ በቶም ነጋዶ ገይሩ እየን ኣትየን ክኣትዋ ክኢለን። ዝገርም እዩ። 57 ዕድመ ዘለዋ ሳክስ ኢኻ ሒዝካ መፂኻ ዘለኻ። እስኪ ዝኾነ ካልእ ንመዘኻኸሪ፣ ካብቲ ብፍላይ ኣብ ጉጅለ ባንድ ፖሊስ ከለኻ ትፃወቶ ዝነበርካ እስከ ስምዓና። ወዲ 81 ዓመት ዘይኮንካስ ጌና መንእሰይ ዝፃወቶ ዘሎ እዩ ዝመስል። ከም ዝበልካዮ ሓያል ምስትንፋስ ናይ ምቁፅፃር ይኹን ሓይሊ እውን ክህልወካ ስለ ዘለዎ። እዛ ንሰምዓ ዘለና ካባኺ ክፍለ ዘርእስታ ናይ ገዲም ድምፃዊ ነጋሽ ተኪኤ እያ። ሕራይ እሞ ነታ ደርፊ ቁሩብ ኣቐልቅል ኣቢልና ክንምለስ። ሕራይ ሪኮ፣ ኣብ ክንደይ ደርፍታት ብሳክስ ዓጂብካ ኣለኻ? ብዙሕ እዩ። ንኣብነት ናይ ፖሊስ ኦርኬስትራ ነይሩ፣ ካልኣይ ክፍለ ጦር ዝበሃል ድማ ነይሮም፣ በዓል ተስፋይ ግርማይ ዝበሃሉ ካልኦት ካልኦት እውን ነይሮም። ብዝኾነ ይኹን መንገዲ መብዛሕትኡ እኳ ናይ ፖሊስ ጥራይ እንዲና ንገብር። ንኣብነት መደበር ትዕቢት ትብል ኣርእስታ ናይ ዩኑስ እብራሂም፣ ብዝኾነ ይኹን መንገዲ ንእሽተይ ከስምዓኩም ተቐሪበ ኣለኹ። ሕጂ በዚ ትብለኒ ዘለኻስ እዛ መደበር ትዕቢት ዘርእስታ ኣብኡ ዓጂብካዮ ዘለኻስ በዛ መሳርሒት ሙዚቃ እዚኣ እያ። በዛ 57 ዓመት ጌራ ዘላ። እወ፣ እዛ 57 ጌራ ዘላ ሳክሲፎን። እዚኣ እያ እታ መሳርሒት ሙዚቃ። እወ። እዚ ዝገርም እዩ። ብዓይኒ ሙዚቃ ጥራይ ዘይኮነ ዝረአ፣ እዚ ብዓይኒ ምዕቃብ እውን ቀሊል ነገር ኣይኮነን። እዚ ሓደ ሰነድ እዩ። በዚ ኣጋጣሚ ነዚኣ ንዝዓቀቡን ጌና ህይወት ከም ትዘርእ ንዝገበሩን ምስጋናና ልዑል እዩ። ትዕቢት ዘለዎ ፍጡር ወዲ ሰብ፣ ዘየስተውዕል ዘይሓስብ፣ ድኻ ሓንጎል እዩ ከንቱ ዝዛረብ። ዓጽሚ ዝሰብር ብመሪር ቃላት፣ ህውከተኛ ጭራ ፍጥረት፣ ነቓዕ ቦታ መደበር ትዕቢት። ብመንደቕ ናይ ቃላት መሕብኢ ዝሰርሕ ደፋር ትዕቢተኛ ንሰማይ ዝኹሕኩሕ። ከም ከልብ ዝነብር። ብዘይ በደል ጌጋ ንዓርኩ ዝጸልእ፣ ናይ ሕልና ድኹም ብስራሕ ዝቐንእ፣ ዕንቅፋት ናይ ናብራ ካብ ጥሜት ዝኸፍእ። እስከ ካልእ ከ እንታይ ኣሎ ዝዓጀብካዮ ደርፍታት ትዝክሮ? ብዙሕ እንድዩ እዚታት ናይ ዮኑስ እብራሂም። ብውሕድ ብውሕድ እቲ ብዙሕ ዝደረፈ ዮኑስ እብራሂም ስታር ናይታ ፖሊስ ኦርኬስትራ ዝነበረ ንሱ እዩ። ኮኾብ። ኮኾብ ዝነበረ፣ ኮኾብ እውን ብሓቅኻ ጽቡቕ ኣለኻ። ሕጂ ካልኣዩ ድማ ነጋሽ ተኬ፣ ሳልሳይ መሓመድ ብርሃን ዓጣ፣ ዓሊ መሓመድ ያሲና ዝደረፈ ገልምታት እዚኣቶም እቶም ሓያላት ዝነበሩ ደረፍቲ እዮም። ገለ እስከ ካብቲ ደርፍታቶም ጥቀሰልና። ዝዓጀብካዮ። ዝዓጀብና ሕጂ ንኣብነት የዓሲና ትብል ናይ ዓሊ መሓመድ ኣሎ። ዓሊ መሓመድ። ካልእ ናይ ወይዘሮ ፋና ናይ መን ሽሙ ናይ ነጋሽ ተኪኤ ኣሎ። ብሬ ብሬ ዝብል ኣሎ። ገለ መለ ኣቲ ብሬ ዝብል ኣሎ። ኣቲ ብረየ፣ ኣቲ ብረየ፣ ገዲፍክኒ ትኸዲ ዋይነ ብረየ። ጋመየ ጋመይ፣ ጋመየ ጋመይ፣ ተባሪኽያ ነዛ። ብረየ ብረይ፣ ብረየ ብረይ፣ ብረየ ብረይ፣ ብረይ፣ ኣነ ንበይነ። ጽባሕ ጽባሕ ፀሓይ ወፀት፣ ንዓኺ ኢለ ንጎሆ ምሸት፣ ከንፈርኪ ሓሲበ እንካ ስደት። ጋመየ ጋመይ፣ ጋመየ ጋመይ፣ ተማሪኽያ ከድኪ ነዛ። ናይ መሓመድ ብርሃን ዓጣ ኸ? ናይ መሓመድ ብርሃን ዓጣ ዕዳጋ ዶ ትወርዲ ኢኺ ገለ ኢሉ ደረፈ። ዕዳጋ ዶ ትወርዲ ኢኺ? እወ ክወርድ እየ። ከረሜል በልኪ ትወርዲ፣ ከረሜላ ሽኮር። ዕብየለይ ዝሓወይ ሽኮር ተማልኣለይ። እያ ትብል እወ። እወ። ሽኮር ዳለይ። ወርድየ፣ ወርድየ። ካልእ ከ? ናይ ብስራት፣ ናይ ብስራት ኣሎ። ናይ ዮሃንስ እስጢፋኖስ እውን ነይሩ፣ ግን ድሕሪት እዩ መፂኡ፣ ድሕሪ ኩልና። 80ታት እዩ እሱ። ባንድታት ምስ ፈረሰ፣ 77 ዳርጋ ፖሊስ ኦርኬስትራ ዝበሃሉ፣ እቶም ቀዳሞት ምስ ፈረሱ እዮም፣ ምስ ከዱ፣ ፈሪሶም ዘይኮነስ፣ ሃገር ፃውዒት ከይዶም ኢና ክንብል ዘለና። ብ1977 ዝነበረ ሎሚ ደይ ከተተ ብደዉ ከም ዝሞተ ዝብል ዝነበረ ኣርእስቲ ንዓ ተኸቲልካ ሃገር ፃውዒት ማለት ሲ ናይ ሰውራ እዩ። ናይ ሰውራ፣ ብሰውራ ዝኸዱ እዮም ማለት እዩ። ሃገር ፃውዒት ክንብሎም ከለና ካልእ ፃውዒት ኣብ ሃገር ዝፀውዓቶም ንዓና እምበር ካልእ ደቂ ሃገር ንወዲ ሃገር እዩ ፃውዒት ነይሩ። ስለዚ ብኸምኡ ምኽንያት ኢና፣ እታ ሙዚቀኛታት ካብኡ ክትከይድ ንሜዳን ገለን ክትከይድ ዝነበረ። ክንደይ ዓመት ጸኒሕካ ኣለኻ ምስ ጉጅለ ፖሊስ ባንድ? ካብ 65 ሲ ስጋብ 77። ብድሕሪኡ ናበይ ኣበልካ? ብድሕሪኡ ዝኾነ ይኹን መንገዲ ዘበልክዎ መንገዲ ኣብታ ዳሕረወይቲ ባንዲ ካብ ኣዲስ ኣበባ መፂኦም፣ እታ ፖሊስ ትበሃል ስለ ዘየላ፣ ንገዛ ርእሳ ካብ ፖሊስ ዝበሃሉ፣ ካብ ሳንዳፋ ዝበሃሉ ካብ ኣዲስ ኣበባ መፂኦም፣ ንጉሰ ዝበሃል መራሒኦም፣ ሓደ ኣረንጅ ዝገብር መምህር። ሕጂ እንደገና በዓል ዮኑስ እብራሂም፣ በዓል ዮሃንስ እስጢፋኖስ እንደገና ባንዲ ተቋቒሞም ምስኣቶም ድማ ጀሚረ። ብዙሕ እኳ ኣይጸናሕኩን፣ ካብኡ እንዮ እቲ ዝነበረ ኩነታት እሳቶም ናይ ካልእ መንገዲ ሓሲቦም ሃገሮም ተመሊሶም፣ እቲ ዝመጽእ ነበረ ምሕያል ናይ ህዝባዊ ግንባር እዩ ንዓኣቶም ፋሕፋሕ ከብሎም ክኢሉ። ድሕሪ ሕጂ ተስፋ የብልናን፣ ኣብ ኤርትራ ክንነብር ኣይንኽእልን፣ ናይ ዓድና እያ እዚኣ፣ ንህደም ተባሂሎም ተሰማሚዖም ዳርጋ በብቕሩብ ከይዶም እዮም ሽዑ። ኢትዮጵያውያን? እወ፣ ኢትዮጵያውያን ስለ ዝኾነ፣ ንሕና ግን እቶም ደቂ ሃገር ድማኒ ካብኡ እንድየን ቅጽል ኣይከኣልናን። ንስኻ ኣበይ ኣበልካ ሽዑ? ኣነ ደኣ ኣብኡ ከለኹ ኣብቲ ፖሊስ ኦርኬስትራ ዝበሃል መራሕ ማኪና ኮይነ ኣብ ኣጂብ፣ ፖሊስ ኣጂብ ኮይነ ድማኒ እሰርሕ ነይረ። ካብኡ እኒኦ ከምኡ እንዳበልኩ ናጽነት መጺኡ፣ ካብ ናጽነት ድማኒ መራሕ ማኪና ኮይነ ድማ ሓደ 8 ዓመት ሰሪሐ። ካብኡ ድማ ሕጂ ተበጊሰ ድማ ኣብ ቅድስት ማርያም ሆስፒታል ኣለኹ ስጋብ ሕጂ ዘለኹ። ሚኒባስ ኮደድ ተብላ ኣለኻ። እወ። ንድሕሪት ክመልሰካ ሪኮ፣ ከመይ ነይሩ ናይቲ እዋን እቲ ደርፍታት? ከመይ ትመዝኖ? ብጣዕሚ ጽቡቕ እዩ ነይሩ ሽዑ። በዓል ዑስማን፣ በዓል ኣልኣሚን፣ በዓል በረኸት መንግስተኣብ፣ ተኽለ ተስፋዝጊ ቅኑያት እዮም ንሳቶም። እቲ ጎረሮኦምሲ ብሓቂ ከምዚ ናይ ሎሚ ኮምፒተር እንዳኸድካ ዝግበር ነገር ኣይኮነ። ንሳቶም ግን ተፈጥሯዊ፣ ሕጂ በዓል በረኸት ክትትክኦም ዘይትኽእል ነገር እዩ። ቅኑያት እዮም። ምስ ሙዚቃ ሲ ነቲ ሙዚቃ ባዕሎም ይቃንይዎ ንሳቶም። ንሶም እቲ ሙዚቃ ዘይኮነ ዝቃንዩ፣ ንሳቶም ይቃንይዎ ነቲ ሙዚቃ እየ ድብል ኣነ። ኣሰር ናቶም ኢና ክንብል ንኽእል ሕጂ ንሕና። ኣሰር ናቶም ግን ከምቲ ናቶም ዋላ ሓንቲ ክንረኽቦ ኣይንኽእል ኢና፣ ዕድል እየ ድብል ኣነ። ኣብቲ ትሕዝቶ ደርፍታት ከ እቲ ዘሕልፎ ዝነበረ መልእኽቲ? እሱ እንዲ እቲ ቀንዲ፣ እቲ ነጥብታት ክንብሎ ንኽእል፣ እቲ ግጥምታትን እቲ ዜማን ሲ ወዲ ሃገር ከም ምዃንካ፣ ኤርትራዊ ከም ምዃንካ ዝገልጽ ጥራይ እዩ። እቲ ቀንዲ ዘሐጉሰካ፣ ትብገሰሉ ንናጽነት፣ ትብገሰሉ ሃገረይ ዓደይ ኢልካ ትብገሰሉ ዝነበረ ግጥምታትን ዜማን ሲ ዳርጋ ኩሎም መብዛሕትኦም እንዳበኸዩ ዝኸዱ ነይሮም። ብሓቂ ጎስጓስ ዝኾነ ናይ ብሓቂ ከም ናይ ቀደም ዝገብርዎ ዝነበሩ ሲ፣ እንድዒ ኣነ ንገዛ ርእሰይ ሲ ዓቕሚ የብለይን ከማን ክገልጾ እቲ ናቶም ዝገብርዎ ነበሩ። ሰባት ኣብ ውሽጢ ኣትዮም ክጉስጉስዎ ዝኽእሉ መገዲ ሲ መሃርቲ፣ ሰብ ከስተውዕል ከም ዘለዎ፣ ኣብ ስስዐ፣ ኣብ ካልእ ደይኮነስ ኣብ ፍልጠትን ኣብ ክእለትን ክመሃር ከም ዘለዎ፣ ጠቓሚ ናይ ኣምህሮን እንታይ ጥቕሙ እቲ ጉዳይ ድማ ኢሎም መኸርትን ዝኾነ ነገር ብኣካል ደሪኡኻ፣ ዘሐጉስ ነገር ጥራይ እዮም ዝዛረቡ ነይሮም እየ ድብል ኣነ በዚ ወገነይ። ነቲ ሕብረተሰብ ዘማእዝን። ነቲ ሕብረተሰብ ዘማእዝን ስለ ዝኾነ ብጣዕሚ ዘሐጉስ እየ ድብል ኣነ በላ። ከምኡ ስለ ዝኾነ እዩ ሕጂ እውን እቲ ደርፍታቶም እናተሓደሰ ዝኸይድ ዘሎ። ከምዚ ትጠቕሶ ዘለኻ ነባሪ መልእኽቲ ዘለዎ ደርፍታት ስለ ዝኾነ ንሕና እውን ንጥቀመሉ ኢና። ኣሕዋት ስምዑ ምኽርታት ክበኩም፣ ንሓውኩም ኣኽብሩ ንዓለም ንዒቕኩም፣ ሽኩር ሓግዙ ዘይክትሞቱ ኢኹም፣ ሜትሮ ዓለባ እያ ታስቆም። ክዳን ገዛ ሪኮ፣ እስኪ ናብ መነባብሮኻ ክንምለስ። ኣብ ከመይ ኩነታት ኣለኻ? ኣነ መነባብሮይ እግዚኣብሔር ይመስገን ብጣዕሚ ጽቡቕ እየ ዘለኹ። ደቀይ ዳርጋ ኣቦ ሸሞንተ ቆልዑ እየ። ኣምላኽ ይመስገን ኩሎም ግቡኦም ዝፈጸሙ፣ ግቡኦም ሃገራዊ ጻውዒት ኩሉ ገይሩ ሃገራዊ ኣገልግሎት ግቡኦም ወዲኦም፣ ትምህርቶም ወዲኦም ኣብ ጽቡቕ በጺሖም ኩሎም ተመሪዖም። ዳርጋ ሓደ ጥራይ፣ ክልተ ጥራይ እዮም ዘይተመርዓዉ እምበር ዳርጋ ኩሎም ወሊዶም እዮም ክብል እኽእል። ኣባሓጎ እየ ዝጽዋዕ ዘለኹ። 81 እንዳ እንታይ ደሊኻ? ካብዞም ደቅኻ ምናልባት ፍቕሪ ናይ ሙዚቃ ዘለዎ ወይ ከምዚ ናትካ ሳክስ ፈታትን ኣሎ ዶ? ሓደ ወደይ እኳ ኪቦርድ ኣሎ ዝወቅዕ፣ ሙሴ ዝበሃል፣ ንፉዕ ሓደ ኪቦርድ ዝወቅዕ ኣሎ፣ ሓደ እውን ክራር ዝወቅዕ ኣሎ። ሕጂ ግን ብዝኾነ እቲ ክራር ዝወቅዕ እኳ ገዲፍዎ ኣብ ካልእ ከይዱ። እቲ ወደይ ግን እቲ ሓደ እቲ ሙሴ ዝበሃል ግን ኪቦርድ ሃርም እዩ። ናቱ ኣለዎ፣ ናቱ ዝጻወት እዩ። ብዝኾነ ይኹን መንገዲ ይኸይድ እዩ። ንፉዕ እዩ ዘሎ። ንዓይ ክትክኣኒ ደይኮነስ ንኻልእ ሰብ እውን ማዕረ ማዕረ ክትክእ ዝኽእል እየ ድብሎ ኣነ። ሳክስ ጌና ካብተን ዝቕጽላ ዘለዋ መሳርሒታት ሙዚቃ እያ። ከመይ ትሪኣ ሕጂ ኣብ ሙዚቃታት ክትኣቱ ከላ ይኹን እቶም ሙዚቀኛታት ከመይ ይጥቀሙላ ኣለዉ ትብል? እወ፣ ሙዚቀኛታት ነዚኣ ይፈርሕዋ እንድዮም። ይፈርሕዋ እዮም። ናይ ሳምቡእ ሕማም ተምጽእ እያ፣ ገለመታት ገለመለ እዮም ድብሉ። ብዝኾነ ይኹን መንገዲ ግን እታ ዝሓሸት ኢንስትሩሜንቲ እዚኣ እያ ድምጺ ዘለዋ። በይና ክትጻወት ትኽእል እያ። ኩሉ ዝጠርነፈት እያ እዚኣ። ዋላ ኣብ ገለገለ በዓላትሲ ኣገዳስነት ኣለዋ እዚኣ። ሳክስፎን እታ ዝሓሸት ኢንስትሩሜንት ኢላ ኣብ ዓለም ተጸዊዓ ደላ ቴነር ሳክስ ትበሃል። እዚኣ እታ ዝዓበየት መኣዛ ደለዋ፣ ዋላ ንምርኣያ ዋላ ንዝኾነ ዓይነት፣ ድምጻ እውን ሕውስ ኣብ እዝንኻ ደይትኹርኳሕ ትኽ ኢሉ ኣብ እዝንኻ ዝኣትወካ ቴነር ሳክስ ኢንስትሩሜንት እያ እዚኣ። ሕጂ እዚኣሲ ኣነ ክገድፋ እውን ኣይደልን። ኣነ ከምኡ ስለ ዝደሊ ኣነ ብእዝኒ ሓንጎለይ ስለ ዘላ ክገድፋ ኣይደልን እየ ኣነ። እዞም ናይ ሕጂ ከመይ ይጻወትዋ ኣለዉ? እዞም ናይ ሕጂ ንፉዓት እዮም እየ ድብል። ግን እንታይ ኣሎ መስለካ፣ ሓደ ሙዚቃ ክበሃል ከሎ ብክልተ ዓይነት እንዲኻ ተቐርቦ። ሓደ ብቮካል ምስ ደራፋይ፣ ሓደ ድማ ኢንስትሩሜንት ዝኾነ። ኢንስትሩሜንት ዝኾነ ገለ ነገርሲ ክትገብር ክትክእል ኣለካ። ብፍላይ እቲ ሜሎዲ ሳክስፎን ክኽእል ኣለዎ፣ ክኽእል ኣለዎ። ብሳክስፎን ገይሩ እቲ ደርፍታትሲ ክሕዞ ክኽእል ኣለዎ። ንፉዓት እዮም፣ ብሓቂ ንፉዓት እዮም። ኣነ የመስግኖም እየ። ክኢላታት እውን ኣለዉ፣ ብሕጂ ዝፈርዩ ዘለዉ ብጣዕሚ ንፉዓት እዮም። ኣነ እዚኦም እዚኦም ኢለ እኳ ሽሞም እንተደይጸዋዕክዎም፣ ኣብ ዝኾነ ይኹን ቤት ትምህርቲ ዝወፁ ዝፈርዩ ዘለዉ ሕጂ ሳክስፎኒስት ብዙሓት ንፉዓት ኣለዉ። ከመስግኖም እደሊ። ግን ክገብርዎ ዝኽእሉ መገዲ ኣሎ። እቲ ደርፍታት ብክልተ ወገን እንተዝጽናዕ፣ እንተተጸኒዑ ኣብ ህዝቢ ተዝቐርብ ክንደይ ደስ መለና። ምኽንያቱ እቲ ቀንዲሲ እንታይ እዩ? ሜሎዲ ሳክስፎኒስት ሙሉእ ክጻወቶ ክኽእል ኣለዎ እየ ድብል ኣነ። በይኑ ኮይኑ እቲ ደራፋይ ዝብሎሲ ሳክስፎኒስት ሕጂ ብክልተ ወገን እንተዝሕተም እቲ ዝሓሸ እየ ድብል ርእይቶ ኣብ ከምዚ ኣለኒ። ምናልባት ጻውዒተይ ኣብ ከምዚ ኣጽውዕ ኣነ። ከመይ እዩ ዘሎ ምትእስሳርካ ሕጂ ምስዛ ሳክስ? እወ፣ ብዛዕባ ሳክስ እዚኣሲ ኣነ ብጣዕሚ ክገድፋ ኣይደልን እየ። ኣነ ምሳኣ ክቕጽል እደሊ። ብዝኾነ ይኹን መንገዲ ሕጂ እንታይ ይሓስብ፣ በዚኣ ጥራይ እቲ ኣነ እቲ ሜሎዲ ክጻወት ሓደ ታሪኽ ክገብር እደሊ ኣለኹ። ሕጂ ግን ምናልባት ክሕግዙኒ ዝኽእሉ ሰባት ጻውዒት እገብረሎም፣ እቲ ባክግራውንድ ክሕዙለይ። ምኽንያቱ ምሉእ ብምሉእ እቲ ሜሎዲ እኳ ክትጻወቶ ስለ ዘይትኽእል፣ ግን ጻውዒተይ እንታይ መስለካ፣ ብቴነር ሳክስ እዚኣ እቲ ሜሎዲ ክጻወቶ፣ ባክግራውንድ ድማ ክሕዙለይ ሙዚቀኛታት ምናልባት መልእኽቲ የተሓላልፈሎም። ንስኻ ብግቡእ ኢኻ ተማሂርካያ። ክትምህረላ ኢልካ ተበጊስካ ትፈልጥ ዶ? እወ፣ ምህረላ ጀሚረ ነይረ እኳ እየ። ምህረላ ነይረ፣ ኖታ ስለ ተማሃርኩ ኣነ ይምህረላ ነይረ ብሳክስፎን ገይረ። ዘፍረኽዎም ሰባት እውን የለውን ኣብዚ ዓዲ እምበር ምሂረ እየ ክበሃል ከኣል። በዓል ካሕሳይ ድብልዎም ኣብዚ ነይሮም። ኣብ ዓዲ እንግሊዝ ኣሎ ሕጂ ከይዶም ዳርጋ ኣርባዕተ ሓሙሽተ ዝኾኑ ሳክስፎኒስት ምሂረ እየ ኣነ። ራይ ሪኮ፣ ቀሊል ተመክሮ ኣይኮነን፣ ነዊሕ ግዜ ዝወስድ እዩ እዚ ዕላል። እንተኾነ ግን ዝተመደበልና ግዜ ስለ ዝድርተና ዘሎ ነሕጽሮ ኣሎና። እሞ ከም መፋነዊ ኣብ መወዳእታ ካብተን ንስኻ ብሳክስ ዝዓጀብካለን ደርፍታት ኣየነይቲ ምመረጽካ? ብኣ ክንሰናበት። እወ፣ መደበር ትዕቢት ትብል ብትሕዝቶኣን ብኩሉ እቲ ኣብ ውሽጣ ዘሎ ግጥምታትን ዜማንሲ ኣብ እዝኒ ሰብ ኣትያ ከም ክንቲት ትኹርኩዓካ፣ ከምኡ ዓይነት ገይረ እየ ዝርድኣ ኣነ። ምናልባት ሕጉስ ስለ ዝኾነት ዝያዳ ንዘይሰምዕ ከማን ከተስምዖ ትኽእል እያ እዛ ዜማ እዚኣ። እሞ መደበር ትዕቢት ትብል፣ ደፋር ትዕቢተኛ ንሰማይ ድኳሕኩሕ ድብል ግጥምታትን ገለን ስለ ዘለዋ፣ ንመን እያ ተመልከት? እዚኣ ድማ ንሃይለ ስላሴ እያ እታ ኣርእስታ። ምኽንያቱ ምስኡ እሱ እቲ ኩሉ ጸቕጢ ሕማቕ ዝገብረና ነበረ ሰብኣይ። ግን ብዝኾነ ይኹን ንሕና ግን ጽኑዕ ቃልስናን ጌርና ዝገበርናዮ ጉዳይ ስለ ዝኾነ እንሆለ ፍሪኡ ድማ ሕጂ ንሓፍስ ኣለና። ሪኮ፣ ብስም ተኸታተልቲ ድምፂ ሓፋሽ ነመስግነካ፣ ዕድመን ጥዕናንካ ንምነየልካ። የቐንየለይ። ኣነ ድማ የመስግነኩም። ካብዚ ንዓኻትኩም ኣብ ስራሕ፣ ኣብ መንጎ ስራሕን ኣጻቢብኩም ንዓይ ኢልኩም ከተፋልጡኒ ምስ ህዝቢ ብዝኾነ ዝተገብረለይ ምስጋና ልዑል እዩ። ምስጋና ኣነ ደስ ብለኒ። እንድሕሪ ሕጂ ግን ቃል ኣቱ ኣለኹ፣ ዝበለጸ ድማ ገይረ መጺአ ኣብዚ ብሰፊሑ ከዕልለኩም ተስፋ ገብር ወቃል ድማ ኣቱ ኣለኹ። ሕራይ እሞ ቃልካ ኣይትዕበር። ብስም ተኸታተልቲ ነመስግን። ናብታ ዝመረጽካዮ ደርፊ ክንሰግር ነመስግነካ። ትዕቢት ዘለዎ ፍጡር ወዲ ሰብ ዘየስተውዕል ዘይሓስብ ድኻ ሓንጎል እዩ ከንቱ ዝዛረብ። ዓጽሚ ዝሰብር ብመሪር ቃላት ህውከተኛ ጭራ ፍጥረት ነቓዕ ቦታ መደበር ትዕቢት። ብመንደቕ ናይ ቃላት መሕብኢ ዝሰርሕ ደፋር ትዕቢተኛ ንሰማይ ዝኹሕኩሕ መሓዛ እንስሳ ከም ከልቢ ዝነብር። ብዘይ በደል ጌጋ ንዓርኩ ዝጸልእ ናይ ሕልና ድኹም ብስራሕ ዝቐንእ ዕንቅፋት ናይ ናብራ ካብ ጥሜት ዝኸፍእ። ንብጻዩ ዘየኽብር ቁሩብ ትሕትና ዘይገብር ትዕቢተኛ እዩ ካብ ፍጥረት ሕሱር። ምዃና ረሲዑ ዓለም ናይ ክራይ ብኽዳን ገንዘብ ዝልውጥ ጠባይ ናይ ኣእምሮ ሽጉር ተዓሻዋይ። ብምኽሪ ዘይዕገት ልጓም ናይ መልሓሱ መግቢ ናይ ዕሽነት ዝበልዕ ሓፊሱ ካብ ንግሆ ንምሸት ዝልውጥ መንፈሱ። ቅድም ተባሂሉ ምሳሌ ኣቦታት ትዕቢት ትቕድማ ንሕስረት ንውድቀት ተናዒቑ ነብር። ዝኩሕኩሕ፣ መሓዛ እንስሳ ከም ከልቢ ዝነብሕ፣ ብዘይ በደል ጌጋ ንዓርኩ ዝጸልእ፣ ናይ ሕልና ድኹም ብስራሕ ዝቐንእ፣ ዕንቅፋት ናይ ናብራ ካብ ጥምየት ዝኸፍእ፣ ንትዕቢተኛታት ቦታ የለን።